سينما سمرة كابيزي رابيزي حيلنا للنبت فلتت حقوز دستا سحاب سميت رفتا مخسر النهار سينما سمرة كاب دخلنا الزوج شمونت من قدتات نسرع ويني هوت كم مدفع عربية غيرنا نوسدو عربية حطب ملي ألا نتو حطب كاب حد بوتا ناب كالي بوتا بمنقصقاص ገንዘብ تركب ገንዘብ مخفلي إلكتريك ماي مجبي ولور تهالو خدما نتمرتوم كاب زحاليفو دما نسدرابيت زلأخ ገንዘብ يليكا نز ገንዘብ كتركب دما نتا عربية نزيادة رحكات كتنقصقاصات قداد بخلا الزراربا نابرا كتقالل مس اتدلي لعلي كلت تسرح وينو ويح ساعتات كسرح تقداد مالتيو كم زنا قبركا كاب دخنت كتوصق تبهج معري سب اكو ايخا نزز خون اخول جزين قلبتنك يهلو وكالو يخون حدا نقرقن كرقاقت سألكا وي كرقاقت سألكي بخمزي كاب دخنت كتوصق فتصوم اي تحسب بس حسابن تقبارن كاب دخنت كتوصق تحسب تلخا مشج كان اي توصار اللي حدا مرير حقخ نقركا اجاها وي اجاخي دخا مخوانيو برقص جن كاب دخنت كتوصق تدلي وي تدلي اخي زكا المخوانو جن وحسنت كهبكا باهي بلني نزن مقبار اب كندينتا حطوب زحادت عربية كلتا وي سلستا جزيه تدفعه نتو حطوب الجيسكا ورق ملايا هابتامات كوم ايهم زقابرو نابرو كالسلاسلو زيادة ساعتات زيكونو زوسخو نسرو حميم واغا زوسخلو زيادة جنزب كتركب بزح ساعتات كتسرح زيكونو زلكا نساعت بمسرح بزح جنزب كتركب علكا سلازي ابز زمناو قطبا هلاونتكا كتوحس مس اتدلي نعيو خواغا وسخلو كميلة زبل حتو انت متيكا بزحاي تجأنا حبيرنا طرينو قعاز سدرا بيتنا فتوتنا فلتنا كاب دخنت كنوص زمخرونا حساب الله قداميت مخري كحلفلكا ابرتعكا السراح ابرتعكا مسرح تصقما يكونن جن اتنا هوت علامه زياده ገንዘብ مركب انبر ابرتعكا نمصعرا يكونن بز مخري كنقعاز تجميرنا سبات صعرنياتات مخانم كرأي انبر وصيتاوين كخونو اي فتونن وين كخونو اي تبابعن ازغن ابزا زلا عالم اي سرحنيو بوصيت اب اتعقن عالمينا اننا برزلنا اتخالقيت مخروم او وحسن زفطرل كنجر عيه هابتامكم يكونن ريسكي وسريوم هابتاماتكم يكونون ريسكي وسريوم دغاتات جن وحسنت ابزهبم سرح قصرو يبهغو بزخا ام محرت نايكال سبي ودقو ازي ادمان ابتا سالسيت مخريت وستنا كمتي بزحات زغبرو بمغبار نبزحات مسل تبل نحاده نجر دغاغيم كاتغبرو انتخوينكا وصيتو كغير ايتصبا حاده عينت تغبر حاده عينت وصيت دما تركب متن زوستلكا غزيب زي قدس اتحق نسيو كمتي بزحات زغبرو تغبر كمتي بزحات سرخبو دما تركب حججن كابزي زغلغلو خاشوم من تلمدتات وي حساباتي كهبكا من البات زي مچونت كفطرو لكا يخوليوم جن امارات يلن نساتوميم اتوم منقدتات حساب قصر حدا قريتا وي تصلقي مسحفتي بزح اوان نهابتاماتكم فلات فطرات غيرنا انا نوسدم وي نساتم اكو ان تباله كعلل نسمع بزح اوانون كنسلوم كلنا كم اراويت بالشوات ገንዘብ ክረኽቡ ዝኾነ ሕማቕ ነገር ክገብሩ ድሕር ዘይብሉ ጌርና ንወስዶም ኣብ ሃብቲ ምርኩስ ጌራ መጽናዕታት ተቕርብ መጽሔት ፎርብስ ኣብ ዘውጻቱ መጽናዕታዊ ጸብጻብ ኣብ ዓለም ካብ ዝርከብ ህዝቢ እቶም ዝበዝሑ ሓገዝ ዝህቡ ሃብታማት ምዃኖም ኣረጋጊጻ እዚ ግን ጨካናት የለውን ማለት ኣይኮነን እንታይ ደኣ ጭካነ ምስ ሃብቲ ከም ዘይተኣሳሰር ንምርኣዩ ሃብታማት ዝተፈለዩ ፍጡራት ዘይኮኑ ኣብ ሓደ ደረጃ መነባብሮ ዘለው ሰባት እዮም እቲ ምስኦም ዘለና ፍልሊ ድማ ንላዕሊ ዘንቃዕረረ ካርቭ ግራፍ ይዘለዎ ተተማሂርና ኣተሓሳስባና ቀየርና ተዓይና ክብጻሕ ዝኽእል ካርቭ እዚ ድማ ተስፋ ይበሃል ስለዚ ንሃብታማት ወይ ምስ ሃብቲ ጽልኢ ወይ ቅሬታ እንተሃሊና ካብ ድኽነት ክንወጽእ ተዘይሓሰብና ይሓይሽ ካልኣይ ሰለስተ ገንዘብ ዘይኮኑ ነገራት ገንዘብ ሱር ኩሉ ሓጢያት ኣይኮነን ቅዱስ ቃል እውን ይገልጾ እዩ ፍቅሪ ገንዘብ በመባል ስለዚ ገንዘብ ሱር ኩሎም ሓጢያት ኣይኮነን ገንዘብ ሱር ኩሉ ሓጢያት እዩ ዝብል ጌጋ ወይ ዘይተባህለ ሓሳብ በመውሰድ ካብ ውልድ ወለዶ ነዊሕ እዋን ክሰጋገር ጸኒሑ በዚ መሰረት ነዚ ሓሳብ ሒዝና ምህብታም ዝብል ኣምር ከነሳንዮ ኣይንኽእልን ገንዘብ ዘይትኽክለኛ ኣይኮነን ሃብቲ በቀሊሉ ንእንታይነት ከዘጉልሕ እዩ ዓሻት ኮይንካ ገንዘብ ንዕሽነት የድምቆ ለዋህንቲ ኮይንካ ድማ
ንልውህናኻ የጉልሖ ብዙሓት ኣብ ካልኣይ ደረጃ ዝርከቡ ሰባት ብዛዕባ ጻዕሪ ድኻምዮም ዘዕለሉ ሃብታማት ግና ገንዘብ ብኸመይ ይርከብ ገንዘብ ብኸመይ ይጠፍእ ኣብ ዝብል ዛዕባ ይዛተዩ ስለዚ ገንዘብ ኣገዳሲ እንተኾይኑ ክንዘራረበሉ ኣለና ንገዛእ ርእሱ ገንዘብ ግን ዘይትኽክለኛ ከም ዘይኮነ ክንርዳእ ኣለና ገንዘብ ድሩት ኣይኮነን ገለ ሰባት ገንዘብ ዝውዳእ ጸጋ ይመስሎም እዚ ግን ኣይኮነን ዕዮናና ዓለም ነበርክት ናይ ምሽቃጥ ኣይቲ ክእለት ጥበባዊ ስራሓት ምፍራይ ወዘተ ክእለት ተለና ነበርክቶ ክውዳእ ዝብል ሓሳብ ኣይሃልወና ኮርያና ኣብነት ንውሰድ ኮርያ ንነብስ ወከፍ ዜጋ ቆጠባው ዕቤት ክትገብር ምስ ደለየት ንኣሜሪካ ካብ ኣብነት ሪኦማ ስለዚ ናይ መኪና ክእለቶም ናይ ኣይቲ ብቕዓቶም ከነምጾ ኣለና ኢሎም ሎሚ ሳምሶንግ ሆንዳይ ኪያ ናይ መንንቴና ናይ ኮርያ ዝብል መልስ ንረክብ በዚ መሰረት ስራሕ ክንደሊ ዘይኮንና ዘለና ስራሕ ክንፈጥር ዘለና ኣብዛ ዓለም ዝውዳእ ገንዘብ የለን ሳልሳይ ገዛእ ርእስኻ ወክል ሓደ ዛንታ ክጸውየልኩም ሓደ ድኻ ስድራ ቤት ዘዕበይ ወቆልዓ ንሕክምና ሰኒ ሒዞም ኸይዶም ወለዱ እዚ ሓኪም 8 ዓመት ተማሂሩ እዩ ኣብዚ ደረጃ በፂሑ ስለዚ ዝበለካ ስማዕዮ ተሕመመካውን ከይትበኪ ንሱ ሓኪም ይብልዎ በተመሳሳሊ ሓደ ወዲ ሃብታም ናብ ሕክምና ሰኒ ኸይዱ ወለዱ እዚ ሓኪም ንዓኻ ብግቡእ ክሕክመካን ከገልግለካን 8 ዓመት ተማሂሩ ስለዚ ዝደለኻዮ ሕቶ ስርሑ ንዓኻ ንምግልጋል እዩ እቲ ፍልልይ እዚዩ በኸምዚ ን20 ዓመት ዝተኾስኮሰ ቆልዓ ንውሰድ ካብዞም ክልተ ቀዲሙ ዝህብትም መን እዩ ሃብታም ንኹሉ ኣብ ዓለም ዘለው ጸጋ ከምናቶም ብምርኣይ ክትቀምሉ ከለው ደኻታት ግን ፍርሒ ሓለፍት ኣለዎም ንዝኾነ ነገር ውሕስነት ንኽረኽቡ ብፍርሒ ይቐርብዎ ስለዚ ክትህብትም ባህግት ኣለካ ኣብ ዝኾነ ሰፈርን ዕዮን ንነፍስኻ ወክል ንገዛእ ርእስኻ ድማ ብግቡእ ግለጽ ራብዓይ ሓሳባትካ ኣተባብዕ ነዚ ሓሳብ ዛንታ ዶግላስ ዝተባህለ ጸሓፊ እኾልዩ ዶግላስ ብዛዕባ ህዝባዊ ምኽሪ ወይ ህዝባዊ ዘረባ ፐብሊክ ስፒክስ እትምልከት መጽሓፍ ጽሒፉ ናብ ሓደ ኣሕታሚ ብምኻድ ክትሕተመሉ ነገሮ እቲ ሓታሚ ድማ ይሕተመሉ ኣታዊ ግን ኣዝዩ ውሕድ ኮነ ሓደ ዓርኩ ሓደ ምኽሪ መኸሮ ዳግ ንምንታይ ከም ዝትገብር ኣለኻ መጽሓፍትኻ ባዕልኻ ኣሕትሞ ብድሕሪ ኣታዊኻ መኽሰብ ጥራይ ዝኸውን በሎ ዶግላስ ሓሰበ ኩሉ ወጻኢታት መሕተመ መጽሓፍ ዘድሊ ባዕደይ ተውፅዮ ኣታዊይ ንዓይ ክኸውን እዩ ሃንደበት ግን ሓደ ሓሳብ ብልጭ በሎ ንምንታይ ዘድልየን ገንዘብ ካብ ካልእ ዘየምጽኦ በለ ንሓደ ማናጀር ካምፓኒ ብምኻድ ሽሕ ሃበን ንበሎ ዶግላስ ናይ 20 ዓመት ተመክሮ ዘለዎ ወኪላ ብምዃኑ እቲ ካምፓኒ እንተሓጊዝናዮ ንስምናዮ ወጻናዮ ብምባል ኣብ ውሽጢ 2 ደቂቕ ዘድልዮ ገንዘብ ሃቦ ዶግላስ ድማ ብሓንቲ ሕቶ ናይ 2 መጽሓፍቲ መሕተሚ ገንዘቡ ረኸበ መጽሓፍ ኣሕቲሙ ሙሉእ ኣታዊኡ ንዕኡ ኾነ ስለዚ ወርሓው ደሞዝ ምጽባይዶ ይሓይሽ ወይ ሓደሽቲ ሓሳባት ብምምጻእ ኣታዊትካት ካመ በራኽ ሓደሽቲ ሓሳባት ዕለታዊ ናይ ምምጻእ ልምምድ ብምግባር ንዘምጽኻዮ ሓሳባት ድማ ኣብ ተግባር ከተውዕሎ ተጀሚርካ ናይ ሃብቲ መሳለል ንምሕቋር ጉዕዞ ጀሚርካ ኣለኻ ማለት እዩ ሓሙሻይ ካብ ናይ ድኻታት ደረጃ ረሓቕ ቅድሚ ናብዚ ኣርእስቲ ምእታው ሓደ ነገር ክትሓስብ ክገድፈካ ተሰምዓላ ዘለኻ ኮምፒውተር ወይ ሞባይል ተኸዲንካዮ ዘለኻ ልብሲ ኣለኒ ትብሎ ሃብቲ ኩሉ ደርብዮ ነዚ ዝደርበኻዮ ደጊምካ ከተጥርዮ ትኽእል ዶ ንሓደ ሃብታም ትብሎ ድማ ኣምጺኻ ከም ዝናትካ ግበሮ ደጊሙ ናብ ሃብቲ ክምለስ ይኽእል ዶ ሓቢርኩም ብምዕያይ ካብ ድኽነት ክትወጹ ትኽእሉ ዶ እወ ተኾይኑ መልስኻ ግርም ካብ ድኽነት ክትወጽእ ትኽእል ኢኻ ናብ ሓሳብ ቁጥሪ 5 ክንምለስ ካብ ድኽነት ክትወጽእ እንተለኻ ንናይ ድኽነት ደረጃ ክትርሕቀሉ ኣለካ ብሓሳብ ጥራይ ኣይኮነን ብተግባር እውን ንኣብነት ኣብ ናይ ድኻታት ከባቢ ትነብር ኣለኻ ውፃ ኣብ ቀረብኻ ዘለው 5 ዘባት ዘክሮም ደረጃኦም ከመዩ ዕላልኩም ድማ ዘክሮ መብዛሕትና ከምናትና ዘለው ደረጃታት ሰባቲና ንረክብ ስለዚ ከም ኩሎም ክትከውን ትግደድ ማለት እዩ ሃብቲ ክትጓናጸፍ ካብ ናይ ድኻታት ደረጃ ብሓሳብን ኣካልን ረሓቕ ሸድሻይ ደረጃኻ ባዕልኻ መድብ ናይ ቴሌቪዥን ናይ ኣሰራርሓ ምግቢ መደብ ሕሰብ እዚ ወዲ ወይ ዛጓል ኣብ ዓለም ካብ ዘለው እቶም ዝበለጹ 3 ስራሕቲ ምግቢ ዶ ይመስሉኻ ወይስ ዝበለጹ 5 ወይ እውን ዝበለጹ 100 ኣነ ኣይመስለንን እዞም ሰባት ልክዕ ከምቶም ተራ ስራሕቲ ምግቢኦም
ግን ብልክዕ ዘለዎ ጸጋ ይፈልጡ ኣብ ቅድሚ መኪና ቀሪብካ ብግቡእ ምዝራብን ሰብ ምስሓብን ኣብ ነብስ ወከፍ ሞያ ከምዛ ዓይነት ሰባት ኣለዉ ነቶም ኣዝዮም ብሉጻት ክኢላታት እቶም ደረጃኦም ባዕሎም ዝሰርዑ ወይ ዝመደቡ ይመርሕዎም ንኣብነት ኣብ ዓለም ኣኽሳብ ሞያ ክኢላ ኣይቲ ምዃን እዩ ነዚ ሞያ ዝሕዙ ግን ኣሻሓት ቢልዮናት ሰባት ይመሃሩ ኣለዉ ስለዚ ትምህርቲ ብሉጽ ነገር እዩ ግን ክትህብትም ትደሊ እንትኾንካ ምምሃር ጥራይ ዘይኮነ ፈጠራዊ ኣተሓሳስባ ኣማዕብል ኩሉ ሞያ ክምንጠሉን ከሎ ሰብ ምዃን ግን ክምንጥለካ ዝኽእል ምድራዊ ሓይሊ የለን ስለዚ ደረጃኻ ባዕልኻ መደብ ሸውዓይ ኣብ ናይ ዝተሓተ መስመር ነብስኻ ኣይተቐምጣ እዚ ሓሳብ ምስ ካምፓኒ ዝተኣሳሰር ክኸውን ይኽእል እዩ ግን ብደረጃ ውልቀ ሰብ እውን ይሰርሕ እዩ ዝበዝሓ ካምፓኒታት 80% ጸዓቶም ዘለዎም ኣብ ምዕቃብ ወይ ምቁጣብ ከጥፍኦን ከለዋ እቲ 20% ድማ ኣብ ሓድሽ ንምርካብ ይውዕልኦ ብርግጽ ምቁጣብ ጽቡቕ እዩ እቲ ሓቂ ግን ብኣንጻሩ ክኸውን ይግባእ እቲ ዝለዓለ ከመይ ጌርካ ዝያዳ ኣታዊ ትረክብ ክኸውን ዘለዎ ነዚ ሓሳብ ብንጹር ክንርዳእ ናብ ጥንቲ ንጓዓዝ ጥንቲ ናብ ረሃድን ክረምቲ ኻእትዩ ነዚ ክረምቲ ክንሰግር ድማ ቡፋሎ ይድለና ጽቡቕ ዜና ኮይኑ 3 ቡፋሎ ተረኸቡ ሓደ ጉጅለ ነዞም 3 ንዓቅቦም ክረምቲ ከስኩሩና ክብልን ከሎ ሓደ ጉጅለ ድማ ኣይፋሉን ሓንቲ ንብላዕያሞ ሓይሊ ረኺብና 20 ቡፋሎ ንምጽእ ኢሎም ናይ ሎሚ ካምፓኒታት ውን ከምዚ እንዝብላ ውልቀ ሰውን ከምዚ ይዝብል መቆጣብ ጽቡቕ እዩ ዝበዝሐ ጸዓትካ ኣብ መቆጣብ ተጥፍኦ ተለኻ ቀሰይና በልካ ክትመውት ተፈቅድ ኣለኻ ማለት እዩ ስለዚ ንነብስኻ ኣብ ዝተሓተ መስመር ኣይተቐምጣ 20% ካብ ጸዓትካ ኣብ መቆጣብ ኣጥፋዩ እቲ 80% ድማ ሓድሽ ኣታዊ ኣብ ምእታው ክልተ ቀሚጥካ 20 ቡፋሎ ንምምጻእ ሻሙናይ ሪስክ ሎሚ እቲ ዝበለጸ ድሕነት ሪስክ ምውሳድ እዩ ዝበዝሐ ድሕነትካ ስድራኻ ውሉድካ ኣብ ሓደ ዘንቢል ተቐምጥ እንትኾንካ በቃ ንህይወትካ መጻኢኻ ኣብ ሓደጋ ኣውዲቕካ ኣለኻ ማለት እዩ ስለዚ ክትሰርር ሪስክ ውሰድ ናይ ሎሚ ሃብታማት እቶም ናይ ገዛእ ርእሶም ሓለቓ ዝኾኑ እዮም 10 ሓሳብ ኣበግስ 8 ወዲቕካ 2 ትዕወት ትደግም ትስልስ በዚ ድማ 6 ዕድላት ትፈጥር ማለት እዩ ብሓንቲ መንገዲ ኣይትጓዓዝ ስራሕ ትብል ተለኻ ን31 መዓልቲ ጥራይኻ ውሕስነት ረኺብካ ናትካ ተፈጢርካ ግን ናይ ገዛእ ርእስኻ ሓለቓ ትኸውን ማለት እዩ ኣብ መደምደምታ ካብ ድኽነት ክትወጽእ ድላይ ተለካ ንኽትህብትም ተጊህካ ተበገስ